ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ እስራኤል ኣሚኑ ከም እምነቱ ዘይኮነሉ ኤርትራዊ ኣመልኪቱ ወፂኡ ዘሎ ጸብጻብ፣ ቀዳማይ ሚኒስትር ኣብይ ኣሕመድ ምስ መራሕቲ ኤውሮጳ ዝገብሮ ዘሎ ርክባትን ዝሃቦ መግለጽን፣ ኣብ ብራስለስ ቤልጅየም ተጋሩ ዝገብርዎ ዘለዉ ሰላማዊ ሰልፊ፣ መግለጺ ዶክተር ደብረጽዮን፣ ዲና ሙፍቲ ምስ ህወሓት ዘተ የለን ምባሉን ኣብ ህንዲ ኣጋጢሙ ዘሎ ሓደጋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ካብ እስራኤል ኣብ ሳልሰይቲ ሃገር ግዝያዊ መንበሪ ፍቓድ ክወሃቦም እዩ ተባሂሎም ካብቲ ሃገር ብሕጋዊ መንገዲ ብሓገዝ መንግስቲ ዝወፁ ኤርትራውያን ዝርከቦም ስደተኛታት ከምቲ ዝተባህሎም ኣብ ሳልሰይቲ ሃገር ግዝያዊ ወረቐት ከም ዘይረኽቡ ዘለዉ ማዕከን ዜና ሃርተዝ ንሓደ ካብ እስራኤል ናብ ኡጋንዳ ዝሰዓበቶ ኤርትራዊ ስደተኛ ጠቒሳ ሓቢራ። እታ ማዕከን ሓቢራቶ ከም ዘላ እቲ ኤርትራዊ ስደተኛ ካብ እስራኤል ብሓገዝ መንግስቲ ክወፅእ ኣብ ዝሓተተሉ ግዜ ኣብ ሳልሰይቲ ሃገር ብርግጽ መንበሪ ፍቓድ ክወሃበካ እዩ ከም ዝተባህለ፣ ነቶም ሰበ ስልጣን ኣሚኑ ድማ ናብ ኡጋንዳ ኣብ ዝኸደሉ ክሳብ ሕጂ ዝኾነ መንበሪ ፍቓድ ከም ዘይረኸበ ዘሎ እያ ሓቢራ። ብመሰረት እቲ ዘርጊሓቶ ዘላ ዜና ኸኣ እዚ ስደተኛ ኣብ እስራኤል ብሕጋዊ መንገዲ ካብ ኣውስትራልያ ትምርዓዊ ዓርኩ ክትመጾ ፍቓድ ስለ ዘይረኸበት ናብ ኡጋንዳ ክኸይድ ከም ዝወሰነ ክትሕብር እንከላ፣ እታ ማዕከን ከኣ ምስ ገለ ናይ ኡጋንዳ ሰበ ስልጣን ኣብ ዝገበረቶ ርክባት እስራኤል ኣብ ኡጋንዳ መን ወረቐት ይረክብ ኣይረክብን ከም ዘይትውስን ከም ዝሓበርዋ እያ ጠቒሳ ዘላ። መንግስቲ እስራኤል ድማ ብዛዕባ እቲ ናብ ሳልሳይ ሃገር ንምግዓዝ ምስተን ሃገራት ኣፍሪቃ ዝገበሮ ውዕል ዝርዝር ዘይሕብር እኳ እንተኾነ፣ ሰበ ስልጣን ኢሚግሬሽን እስራኤል ግና ካብታ ሃገር ወፂኡ ናብ ኡጋንዳ ዝኸይድ መንበሪ ፍቓድ ኣብ ኡጋንዳ ይረክብ እዩ ብምባል እዮም ተማጒቶም ዘለዉ። እዚ ይኹን እምበር እዛ ማዕከን ናይዚ ኤርትራዊ ጉዳይ እስራኤል ኣሚኑ ሕጂ ግና ሃገር ኣልቦ ኮይኑ ብዝብል ኣርእስቲ ሰፊሕ መግለጺ ሂባ ኣቕሪባታ እያ ዘላ። ሕብረት ኤውሮጳ ምስ ኣፍሪቃ ዘለዎ ዝምድናታት ንምሕያል ከምኡ ድማ ዘሎ ጸገማት መፍትሒ ንምንዳይ ካብ ዝብል ዕላማ ኣብዚ እዋን ኣብ ርእሰ ከተማ ቤልጅየም ከምኡ ድማ ማእከላይ ቤት ጽሕፈት ሕብረት ኤውሮጳ ዝርከባ ከተማ ብራስለስ ምስ 40 መራሕቲ ሃገራት ኣፍሪቃ ርክብ ኣብ ዘካየደሉ ዘሎ እዋን ቀዳማይ ሚኒስተር ኢትዮጵያ ኣብይ ኣሕመድ እውን ምስ ዝተፈላለዩ መራሕቲ ኤውሮጳ ርክባት የካይድ ከም ዘሎ ተገሊጹ። ኣብይ ኣሕመድ ምስ ኮሚሽነር ኣህጉራዊ ምትሕግጋዝ ሕብረት ኤውሮጳ ጁታ ኡርፕላይነን፣ ፕሬዚደንት ሕብረት ኤውሮጳ ቻርልስ ሚሸል፣ ቀዳማይ ሚኒስተር ስሎቬንያ ጃኔት ጃንሳ ዝርርባት ከካይድ እንከሎ ምስ ዳይሬክተር ማዕከን ገንዘብ ዓለም ክሪስታሊና ጂዮርጂያቫ ተራኺቡ እውን ተዘራሪቡ ምህላው ቤት ጽሕፈቱ ሓቢሩ ኣሎ። ኣብይ ኣሕመድ ኣብቲ ምስዞም መራሕቲ ዝገበሮ ርክባት ኣብ ክልተኣዊ ምሕዝነት ከምኡ ድማ ህልው ኩነታት ዝምልከት ከም ዘተየ ክሕብር እንከሎ፣ እቶም መራሕቲ ናይ ሕብረት ኤውሮጳ ድማ ንቀዳማይ ሚኒስተር ኣብይ ኣሕመድ ኣገዳስነት ምብጻሕ ሰብኣዊ ረድኤት ናብ ትግራይን ካልእ ብኹናት ዝተጎድአ ከባቢታትን ኣመልኪቶም ከም ዝተዛረብዎ ክገልጹ እንከለዉ፣ ንሰላምን ፍትሕን ከኣ ሕብረት ኤውሮጳ ሓገዙ ክህብ ወትሩ ድልው ምዃኑ ሓቢሮም ኣለዉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ነዚ ሕጂ ኣብ መንጎ መራሕቲ ኣፍሪቃን ሕብረት ኤውሮጳን ዝካየድ ዘሎ ዝርርብ ኣመልኪቱ ኣብ ዘርግሖ ጽሑፍ፣ እዚ ሕጂ ኣብ መንጎ ሕብረት ኤውሮጳን ኣፍሪቃን ዝግበር ዘሎ ልዝብ ዘላቒ ምዕባለ ክጭበጥ፣ ነቲ ዘሎ ዝመጽእ ምሕዝነት ንምዕሟቕ ዘድሊ ኣበርክቶ ዘፍሪ ምዃኑ እምነት ከም ዘለዎ ጽሒፉ እዩ ዘሎ። እዚ ከምዚ ኢሉ እንከሎ ድማ ኣብ ብራስለስ ቤልጅየም ሎሚ ኣብ ዝተፈላለያ ከተማታት ኤውሮጳ ዝቕመጡ ተጋሩ ንምምሕዳር ኣብይ ኣሕመድ ዝቃወም ከምኡ ድማ ኣብ ልዕሊ ትግራይ ዘሎ ዕጽዋ ክኽፈትን ዝጽውዕ ጭርሖታት ሒዞም መጠነ ሰፊሕ ሰላማዊ ሰልፊ ኣካይዶም ኣለዉ። ኣብ ዝሓለፈ ቀረባ መዓልታት ምክትል ዋና ጸሓፊ ውድብ ሕቡራት ሃገራት ኣሚና መሓመድ ኣብ መንጎ ፌደራል ኢትዮጵያን መራሕቲ ትግራይን ተስፋ ዘለዎ ናይ ሰላም ዘተ ይግበር ኣሎ ብምባል እቲ ኩነታት ተስፋ ዘለዎ መሲሉ ኣሎ ክትብል መግለጺ ሂባ ዝነበረት ኮይና፣ ሕጂ ድማ ብኣንጻር ናይዚ ወሃብ ቃል ሚኒስትሪ ወጻኢ ጉዳያት ኢትዮጵያ ዲና ሙፍቲ ምስ ህወሓት ዝርከቦም ኣብ ዝርዝር ግብረ ሽበራ ዝኣተዉ ውድባት ዝኾነ ዝርርብ ክካየድ መደብ የለን ክብል ተዛሪቡ። እዚ ወሃቢ ቃል ኣብቲ ንማዕከናት ዜና ሂብዎ ዘሎ መግለጺ፣ ህወሓት ካብቲ ናይ ግብረ ሽበራ ዝርዝር ኣይከነውፅኦን ኢና ክብል እንከሎ፣ ካብ ዝተፈላለዩ ክፋላት ሕብረተሰብ ከምኡ ድማ ናይ ወጻኢ ጉጅለታት መንግስቲ ኢትዮጵያ ንህወሓት ካብ ዝርዝር ግብረ ሽበራ ክኣሊ ጸቕጢ ክግበረሉ ከም ዝጸንሐ እውን ወሲኹ ተዛሪቡ ኣሎ። ንሱ ኣብ ዘረብኡ ቃል ብቓሉ፣ እቲ ተሓሲቡ ዘሎ ሃገራዊ ናይ ልዝብ መድረኽ ናይ ዘተ መድረኽ ኣይኮነን። መንግስቲ ኢትዮጵያ ከኣ ምስ ግብረ ሽበራ ተባሂሎም ዝተሰየሙ ህወሓት ዝርከቦም ጉጅለታት ክዛተ ኣጀንዳ የብሉን ክብል ተዛሪቡ። ብዙሓት ይጽብጽብኦ ከም ዘለዋ ድማ እዚ ዲና ሙፍቲ ሂብዎ ዘሎ መግለጺ ምስቲ ፍልይቲ ልኡኽ ሕብረት ኤውሮጳ ኣኔተ ወበር ኣብ ዝሓለፈ ሰሙን ዝሃበቶ መግለጺ ዝጋራጨ ምዃኑ ሓቢረን። እዚ ከኣ እታ ፍልይቲ ልኡኽ ኣብ ዝሓለፈ ሰሙን መንግስቲ ኢትዮጵያ ንህወሓት ካብ ዝርዝር ግብረ ሽበራ ክኣልዮ ተኽእሎ ኣሎ ክትብል ተዛሪባ ብምንባራ እዩ። ብጀካ እዚ ናይ ህወሓት ጉዳይ ድማ ዲና ሙፍቲ ብዛዕባ እቲ ኮሚቴ ወጻኢ ጉዳያት ቤት ምኽሪ ኣሜሪካ ዘቕረቦ እማመ ኣመልኪቱ፣ እቲ እማመ ዘሎ ናይ ሰላም ኣወንታዊ ስጉምታት ኣብ ግምት ከየእተወ ኣብ ልዕሊ ህዝብን መንግስትን ኢትዮጵያ እገዳ ንኽግበር እዩ ዝጽውዕ ዘሎ ብምባል ተቃውሞ ገሊጹ ኣሎ። ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ንመበል 47 ዓመት በዓል 11 ለካቲት ኣመልኪቱ ኣብ ዝሃቦ መግለጺ፣ ክባ ጸላእቲ ክፍንጻሕ፣ ሓራ ዘይወፀ ህዝብና ሓራ ክወፅእ ኣብ ዘኽእል ብቑዕ ወተሃደራዊ ቁመና ብምዃን ነብዕሎ ኣለና ክብል ተዛሪቡ። ኣብ ዘረብኡ ቀጺሉ ዶክተር ደብረጽዮን፣ ህዝቢ ትግራይ ንኹሎም ጸገማትን ፈተነታትን ተጻዊሩ ንመሰሉን ክብሩን ዘካይዶ ዘሎ ቃልሲ ኣብ መበል 47 ዓመት በዓል 11 ለካቲት ቃሉ ዘሐድሰሉን ቃልሱ ዘጠናኽረሉን ክኸውን ይግባእ። ዝተጀመረ ህዝባዊ ቃልስና ብክብርታት ህዝቢ ትግራይን 11 ለካቲትን ኣብ ዘተኣማምን ደረጃ ይርከብ። ኣብ ልዕሊ ህዝቢ ትግራይ ማእለያ ዘይብሉ በደልን ግፍዕን በጺሑ እዩ፣ ሕጂ እውን ይቕጽል ኣሎ ክብል ተዛሪቡ። ኣብ ዘረብኡ ቀጺሉ፣ ዓሚ ከምዚ ሎሚ ለካቲት 11 ክነኽብር እንከለና፣ ህዝብና ንመሰሉን ክብሩን ኢሉ ሓሪኑ ዝተላዕለሉ መኸተና እናሓየለ ዝመጻሉ፣ ንጸላኢ እውን ምድምሳስ ዝጀመርናሉ ስለ ዝኾነ፣ ንቐጻሊ መኸተና ዕዉት ጉዕዞ ዝጀመርናሉ ናይ ተስፋ ግዜ እዩ ነይሩ ኢሉ። ኣብዚ ሕጂ እዋን ዝበዝሕ መሬት ትግራይ ካብ ጸላኢ ሓራ ዝወጻሉ፣ ዝተወሰነ ህዝብና ኣብ ከቢድ መቑሕ ጸላኢ ዘበሳበሰሉ ዘሎ ኮይኑ፣ ትግራይ ከም ትግራይ እውን ኣብ ክባን ዕጽዋን ኮይንና እነኽብሮ ዘለና እዩ። በዓል 11 ለካቲት ዝጀመርናዮ መኸተ ንምሕያል ቃል እንኣትወሉ በዓል እዩ። እዚ በዓል ከኣ ደገፍቲ ህዝቢ ትግራይ ኣብ ዝበዝሑሉን ምስ ጸላኢ ወጊኖም ዝነበሩ ሓይልታት ምልስላስ ኣብ ዘርእይሉ ዘለዉ ኩነታት ኮይንና ነብዕሎ ኣለና ክብል እውን ገሊጹ። ኣብ መፈጸምታ መግለጺኡ ከኣ መሰረታዊ ጠለባት ህዝቢ ትግራይ፣ ሕገ መንግስታዊ ግዝኣታት ትግራይ፣ መሰል ርእሰ ውሳነ ህዝቢ ትግራይ፣ ጉዳይ ሰራዊት ትግራይን ብፍጹም ናብ ድርድር ዘይቀርቡ ምዃኖም እውን ዕላዊ ገይሩ ኣሎ። ኣብ ሰሜን ሃገረ ህንዲ ግዝኣት ኡታር ፕራደሽ ብውሕዱ 13 ዕዱማት መርዓ ናብ ጉድጓድ ብምጽዳፎም ህይወቶም ስኢኖም። እቶም ደቂ ኣንስትዮን ህጻናትን ዝኾኑ ግዳያት ኣብ ዝባን ብሓጺን ዝተኸድነ ዒላ ኮፍ ኢሎም ስነ ስርዓት እቲ መርዓ ይሳተፉ ከም ዝነበሩ ፖሊስ እቲ ከባቢ ኣፍሊጡ ኣሎ። ካልኦት ክልተ ተወሰኽቲ ሰባት እውን ጉድኣት በጺሕዎም ከም ዘሎ እውን ተሓቢሩ። ቀዳማይ ሚኒስትር ህንዲ ናሬንድራ ሞዲ ድማ ነቲ ሓደጋ ልቢ ዝሰብር ክብል ገሊጽዎ ኣሎ። እቲ ሓደጋ ብረቡዕ ምሸት ስድራ ቤት ሃልዲ ተባሂሉ ዝጽዋዕ ኣብ ገጽ መርዑ ቀለም ናይ ምልካይ ስነ ስርዓት ኣብ ዝፍጸመሉ እዋን እዩ ኣጋጢሙ። ምስባር መሸፈኒ እቲ ዒላ ስዒቡ እቶም ጉዳያት ምስ ጸደፉ፣ ካልኦት ተዓደምቲ ቀልጢፎም ኣውጺኦሞም ናብ ሕክምና እዮም ወሲዶሞም። እቶም 11 ሽዑ ንሽዑ ህይወቶም ክስእኑ እንከለዉ፣ እቶም ክልተ ግና ሕክምና እናተገብረሎም ከም ዝዓረፉ ፖሊስ ኣፍሊጡ ኣሎ። ኣመሓዳሪ እታ ግዝኣት ንስድራ ግዳያት ሓገዝ ክግበረሎም ንሰብ መዚ እቲ ከባቢ ሓቲቱ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።